ሰላም ሰላም ክቡራት ሰማዕቲ ናይዚ መደብ እዚ ተኸታተልቲ፣ ኣብ ርሑቕን ቀረባን ዘለኹም ሰማዕቲ እግዚኣብሔር፣ ሰማዕቲ ቃሉ፣ ጽን በሉ ክትድሕኑ፣ ጽን በል ክትልብም፣ ጽን በሊ መስመርካ ክትሕሉ፣ ጽን በል ክትድሕን፣ ጽን በል። ናይ እግዚኣብሔር ቃል እየ ዝዛረብ ዘለኹ። ኣርእስትና ሎሚ መንፈሳውነት ካብ ምድሓን ክሳዕ መስቀል፣ ካብ ዘጸኣት ክሳዕ ምጽኣት፣ ወይ ድማ ከም ብሓድሽ መንፈሳውነት ካብ ዘጸኣት ክሳዕ ምጽኣት፣ ካብ ምድሓን ክሳዕ መስቀል እዩ። ብምድሓን ጀሚሩ ብመስቀል ዝውድእ፣ ብምውጻእ ጀሚሩ ድማ ብምጽኣት ዝውድእ እምበር ኣብ መንጎ ዘቋርጽ ኣይኮነን፣ ቀጻሊ እዩ። እምበኣር እግዚኣብሔር ክዛረበና እዩ እሞ ክንጽሊ ኢና። ኣብቲ መጨረሻ ሓደ ደቂቕ ክተርፎ ከሎ ግና ንሕሙማት፣ ንእሱራት፣ በጋንንቲ ንዝጭነቑ፣ ብሕማም ንዝሳቐዩ ብሽም የሱስ ክጽሊ እየ። ኣብቲ ዝሕመኩም ኢድኩም እንተንቢርኩም ስም የሱስ ልዕሊ ኩሉ ይብለካ ኣለኹ። ይፍውስ፣ የናግፍ። ስለዚ ተዳሎ፣ ተዳለዊ። ኣብ ዘለኻዮ እመን፣ ኣይትልመዶ። ንእግዚኣብሔር ዓብዪ እዩ፣ ህያው ከኣ እዩ። ትማልን ሎምን ንዘለኣለም ኣይልወጥን እዩ እግዚኣብሔር። ቀደም ምስ ኣቦታትና ዝዓዪ ዝነበረ ሕጂ እውን ይዓዪ። እመን፣ እመን እዩ። እምበኣር ንጸሊ። መንፈሳውነት ካብ ዘጸኣት ክሳዕ ምጽኣት፣ ካብ ምድሓን ክሳዕ መስቀል ብዝብል ካብ ቃል ኣምላኽ ክንርኢ ኢና። ክፍሊ ንባብና ኣብ ፊልጵ ሳልሳይ ምዕራፍ ካብ 3 ክሳዕ 21 መወዳእታ ዘሎ ክንርኢ ኢና። ካብ 3 ይብል ኣለኹ ክሳዕ መወዳእታ 21። ፊልጵ ሳልሳይ ምዕራፍ ክኸውን እዩ። ተዳለው፣ ንጸሊ። ነፍሲ ወከፍ ይጸሊ። ቅዱስ ኣቦ፣ ብስም የሱስ ክርስቶስ ናብ ዝፋን ጸጋኻ በቲ ዝቐደስካልና ሓድሽን ህያውን መንገዲ ብደም የሱስ ንመጸካ ኣለና። ብትብዓት ኣብ ቅድሜኻ ክንቀርብ ዘኽኣለና ደም ወድኻ የሱስ ክርስቶስ እቲ ዘንጽሃና እምበር ብጽድቅና ኣይኮናን እሞ፣ ኣምላኽ ክትረድኣና፣ ክትድግፈና፣ ከተበርትዓና ንጽሊ ኣለና። ንቅዱስ ቃልካ ኣብ ውሽጥና ክንቅበሎ፣ ብኡ ክንምራሕ፣ ብኡ ድማ ንህይወትና ክንሰርዖ፣ ሎሚ በዚ ቃል እዚ ክትዛረበና እጽሊ ኣለኹ። ካብ ዘለኣለም ንዘለኣለም ስምካ ይባረኽ። ብኢየሱስ ክርስቶስ ስም ኣሜን። ፊልጲ ሳልሳይ ምዕራፍ ካብ ቁጽሪ 3 ክሳዕ መወዳእታ ክልቲኡ ኣሎ። መንፈሳውነት ካብ ዘጸኣት ክሳዕ ምጽኣት። ካበይ ትወጽእ? ካብ ግብጺ። ብደቂ እስራኤል እንተ ደኣ ክንልክዖ ኮይና ካብ ግብጺ ይወጹ። ናበይ? ናብ ከነኣን ክኣትዉ። ብሓድሽ ኪዳን ብመንፈሳውነትከ? ብመንፈሳውነትከ? ብመንፈሳውነትከ ንጎይታ ተቐቢልካ ካብዛ እኪት ዓለም ትወጽእ፣ ንጎይታ ክመጽእ ኸኣ ትጽበዮ። ብምድሓንከ ካብዛ እኪት ዓለም ትድሕን፣ መወዳእታኻኸ ብመስቀል ይውዳእ፣ ብመከራ፣ ብስደት፣ ጸርፊ፣ ብንዕቀት። እቶም ብፍርሃት ኣምላኽ ብየሱስ ክርስቶስ እምነት ክነብሩ ዝደልዩ ኩሎም ክስጎጉ እዮም እዩ ዝብል ጽሑፍ። ስምዓታ ስምዒ፣ ቃል ኣምላኽ ነግረካ ኣለኹ። ፊልጲ ሳልሳይ ምዕራፍ ከነንብብ ኢና። እግዚኣብሔር ተመስገነ ይኹን። ኣብዚ ንቃል ኣምላኽ ለሚድክዮ ዘለኺ፣ ለሚድካዮ ዘለኻ ለውጢ ዘይብልካ ህይወት ስማዕ። ቤት ኣምላኽ ለሚድካዮ፣ ቃል ኣምላኽ ለሚድካዮ፣ ኣይሙቕ ኣይዝሑል። ፊልጲ ሳልሳይ ምዕራፍ። ሃዋርያ ጳውሎስ እቲ መሳደዲ ናይ ቤተ ክርስቲያን ዝነበረ፣ ኣብ መንገዲ ደማስቆ ጎይታ ምስ ተገልጸሉ ዘገርም ቃል ኣብኡ ጽሒፉሉ። ፊልጲ ሳልሳይ ምዕራፍ ካብ 3 ክሳዕ መወዳእታ። እቲ ቀዳማይ ካብ 1 ስጋዕ 14 ዘሎ ወይ ክሳዕ 16 ዘሎ ካብ ዘጸኣት ክሳዕ ምጽኣት ይነግረና። ካብ 17 ንድሕሪት ዘሎኸ ካብ ምድሓን ክሳዕ መስቀል ይዛረብ። እንታይ ኢሉ? ንሕና ኢሉ ንኣምላኽ ብመንፈስ እነገልግሎ፣ ብየሱስ ክርስቶስ ተመኪሕና እውን ብስጋ ዘይንእመን ግዝረት ንሕና ኢና ኢሉ። ብስጋ እኳ ዝምክሓሉ ነይሩኒ እንተነበረ፣ ሕጂ ግን ብክርስቶስ እየ ዝምካሕ እንዲ ዝብል ዘሎ። ብስጋሲ ከም ኩሉ ሰብ ዝምክሓሉ ኣለኒ። ሰብ ብስግኡ ዘጥረዮ ዓሌቱ እናጸብጸበ ድዩ? ትምህርቱ እናጸብጸበ ድዩ? ባህርያቱ፣ ጠባያቱ እናጸብጸበ ድዩ ዝዛረበሉ? መሊኡ ኣሎ። እንታይ ትምክሕትኻ? ጳውሎስ ግን ብስጋ ዝምክሓሉ እኳ ዘለኒ እንተኾነ፣ ንሓደ እኳ ካልእ ብስጋ ዝእመነሉ ወይ ዝምክሓሉ ዘለዎ እንተመሰሎ፣ ኣነ ግዳ ዝበለጸ ኣለኒ። ኣነ ክቆጽር እንተኾይነ፣ ብሻምነይቲ መዓልቲ ተገዘርኩ እኮ እየ። ካብ ዓሌት እስራኤል እኮ እየ። ካብ ነገድ ቢንያም እኮ እየ። እብራዊ እኮ እየ። ብፍላይ ካብ እብራውያን ከ ፈሪሳዊ፣ ብሕጊ ጥንቁቕ፣ ብቕንኣት ከ ሰጓግ ማሕበር፣ ብጽድቂ ሕጊ ኸ፣ ብጽድቂ ክርስቶስ ዘይኮነስ፣ ብጽድቂ ኣምላኽ ዘይኮነስ፣ ብጽድቂ ሕጊ፣ ሕጊ ብዝእዞ ጽድቂ መንቀብ ዘይብለይ። እዚ ንዓይ ረብሓ ዝነበረ ግና ስለ ክርስቶስ ኢለ ከም ወጽዓ ቆጸርክዎ። ኣየን እሞ ብእምነት ብክርስቶስ፣ እቲ ብእምነት ካብ ኣምላኽ ዝርከብ ጽድቂ፣ ብክርስቶስ ብእምነት ካብ ኣምላኽ ዝርከብ ጽድቂ፣ ብግብሪ ዘይኮነ። ሓደ ሰብኣይ እንታይ ክብል ሰሚዐዮ ሲ፣ 10 ሚልዮን ክበካ ደስ ኢሉኒ ኣሎ እሞ እንካ ኢልዎ። እሞ 3 ቅርሺ ኣለዋኒ እሞ እሰን ዶ ክበካ? ኣታ ስማዕ፣ ብሚልዮናት ዝቑጸር ገንዘብ ክበካ ኢልዎስ 3 ቅርሺ ዶ ክበካ ብሎ? ጸርፊ እኳ እዩ እዚ። ንስኻ ተቕርበሉ ጽድቅስ ንኣምላኽ እንካ ክትብሎ? ብክርስቶስ ካብ ኣምላኽ ብእምነት ዝርከብ ጽድቂ እዩ ዝምክሓሉ ዘሎ ጳውሎስ። ብቕንኣት እዚ ንዓይ ረብሓ ዝነበረ ግና ስለ ክርስቶስ ኢለ ከም ወጽዓ ቆጸርክዎ። ኣየን እሞ ብእምነት ክርስቶስ፣ ብእምነት ንክርስቶስ ብምእማን፣ ብእምነት ክርስቶስ፣ ብእምነት ክርስቶስ ዝርከብ ጽድቂ፣ ብእምነት ክርስቶስ፣ እቲ ብእምነት ካብ ኣምላኽ፣ ጽድቂ ናይ ኣምላኽ እዩ። ክርስቶስ ክንቀርበሉ ዘይንኽእል ባህርያት ሓጢኣት ስለ ዘለና፣ ንሱ ግን ፍጹም ኮይኑ፣ ኣበር ዘይብሉ ጻድቕ ኮይኑ ቅድሚ ኣምላኽ ተረኺቡ እዩ እሞ፣ ንጽድቂ ኣምላኽ ንኽንቅበል ጽድቂ ክርስቶስ ሓጊዙና። እቲ ጻድቕ ናብ ኣምላኽ ቀሪቡስ ካብ ኣምላኽ ትርከብ ጽድቂ ክንወሃብ ኣኽኢሉና። ካብ ኣምላኽ ዝርከብ ጽድቂ እምበር እቲ ብሕጊ ዝመጽእ ጽድቀይ ሒዘ ኣይኮንኩን። ንክርስቶስ ምእንቲ ክረብሕ ብኡ እውን ክርከብ። ብመን ትርከብ ኣለኻ? ብመን ንርከብ ኣለና? ብሓቂ ስለቲ ብሉጽ ፍልጠት ክርስቶስ የሱስ ጎይታና ኢለ ስሊኡ እዚ ኩሉ ተወጻዕኩ፣ ኩሉ ከም ወጽዓ ቆጽሮ፣ ከም ጓሓፍ ቆጽሮ ኣለኹ ኢሉ። ሰሚዕኩም ዶ? ብሉጽ ፍልጠት ሓንሳእ ምስ ረኸብካዮ ንጎይታ፣ ዕለት ዕለት እናተገልጸልካ ብኡ ክትርከብ፣ ንዕኡ እናመሰልካ ክትከይድ። ብሉጽ ፍልጠት። ስለዚ ኩሉ ከም ወጽዓ ቆጸርክዎ ኢሉ። ብዝኾነ ኮይኑ ኢሉ ሽዑ ናብ ትንሳኤ ምውታት ተርከብኩ ኢለ። ብትንሳኤ ንጎይታ ክረኽቦ፣ ካብ ዘጸኣት፣ ካብ ዓለም ወፂኡ፣ ካብዛ እኪት ዓለም ድሒኑ ክሳዕ ምጽኣት። ብዝኾነ ኮይኑ ናብ ትንሳኤ ሙታት ተርከብኩ ኢለ ብሞቱ እናመሰልክዎ፣ ንዕኡን ሓይሊ ትንሳኤኡን ሕብረት መከርኡን ምእንቲ ክፈልጥ ኩሉ ከም ወፅዓ ቆፅሮ ኣለኹ። ኣነ ነቲ ንዕኡ ክኸውን ብክርስቶስ የሱስ ዝተረኸብኩ ምእንቲ ክረኽቦ፣ ንሱ ረኺቡኒ ኣሎ፣ ኣነ ከዓ ንዕኡ ክረኽቦ ንቕድሚት ዝደፍእ ኣለኹ እምበር፣ ቅድሚ ሕጂ ከም ዝረኸብክዎ ወይስ ቅድሚ ሕጂ ፍጹም ከም ዝኾንኩ ኣይመስለንን ወይ ኣይኮንኩን። ኣሕዋተይ፣ ኣነ ብርእሰይ ከም ዝረኸብኩ ኣይመስለንን ኣሎ። ሓደ ነገር ግን ኣለኒ። ህዝበ መንፈሳዊ ብጽሕና በጺሐዮ ዘለኹ ኣብዚ ደው ዝብል ኣይኮነን። እናቐጸለ እናቐጸለ ናይ መብዛሕትኹም ክርስትና ደው ዝበለ እዩ። በቲ ናይ ቀደም ናብራ ትነብሩ፣ ክርስትና ኣየቋርጽን እዩ። ካብ ናብ ኣለዎ። ኣቱም ንክርስትናኹም ብኣፍኩም ንልብኹም ነካይዳኹም እናስሓትኩም ድሓን ዘለኹም ዝመስለኩም፣ ካብ ዕለት ናብ ዕለት ህይወት ዘለዎ ኩሉ ሳዕ እዩ ዝቕጽል። ሎሚ ዘሪአያ ዘይበቆለት ኮይና ካልእ ጉዳይ፣ በቆይላ እንተኮይና ግን መዓልቲ መዓልቲ እናወሰኸት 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 ትፍርዕ። ድሓርከ ትቁፅል፣ ቆፂላኸ ትዕንብብ፣ ዓንቢባኸ ትፈሪ። ኩሉ ሳዕ ምውሳኽ ኣሎ። ትውስኽ ዘለኻ፣ ትውስኽ ዘለኺ፣ ብኣፍካ ንልብኻ እናስሓትካ ዘለኻዮ ሃለዋት ለውጢ ዘይብሉ። ስማዕ እታ ክርስትያን፣ ካብ ዘፀኣት ክሳዕ ምፅኣት እዩ ክርስትና። ኮንቲኒቲ ኣሎ። ሕጂ ግና ከም ዝረኸብኮ፣ ቅድሚ ሕጂ ፍጹም ከም ዝኾንኩ፣ ኣሕዋተ፣ ብርእሰይ ከም ዝረኸብኮ ኣይመስለኒ ኣሎ። ሓደ ነገር ግን ኣለኒ። ኣብ ድሕረይ ዘሎ ኣብ ውሽጡ ሲ ዘይዓርፍ፣ ንጎይታ ነቲ ዘድሓኖ ብምልኣት ክሳዕ ዝፈልጦስ ዝጎይ መንፈሳዊ ጉያ ለውጢ ዝደሊ። ንስኻኸ? ንስኽኸ? ሓደ ነገር ግና ኣለኒ። ኣብ ድሕረይ ዘሎ እናረሳዕኩ፣ ነቲ ኣብ ቅድመይ ዘሎ እናተመጣጠርኩ፣ ናብቲ ሕንፁፅ ዕላማ ኣቢለ ናብቲ ዓስቢ ዓወት ናይ ላዕሊ ፅዋዓ፣ ፅዋዓ ኣምላኽ ብክርስቶስ የሱስ እጎይ ኣለኹ። ኩሉ ሳዕ ጉያ፣ መንፈሳዊ ጉያ ትጎይ ዘለኻ፣ መንፈስ ቅዱስ ይጎይ ኣሎ። ስኻኸ ዘብዘብ እኳ ዶ ትብል ኣለኻ እንተወሓደ? ወይ ድማ ትስጉም ዘለኻ? ደው ዝብልኻ ኣለዉ እኮ፣ ንድሕሪት ዝምለሱ እውን ኣለዉ። ደው ኢልካ ዲኻ ዘለኻ? ሓንኪስካ፣ ካብ መንገዲ ዘቢልካ፣ ዘቢልካ ዶ? ወይስ ደው ኢልካ ኣለኻ ዶ? ወይስ ትስጉም ዘለኻ? ወይስ ዘብዘብ ዶ ትብል ኣለኻ? ወይስ ትጎይ? መንፈስ ቅዱስ ይጎይ። ምስ መንፈስ ቅዱስ ካብ ዘይትኸይድ ክንደይ ግዜ ኮይኑ? ምስ ኣምላኽ ካብ ዘይትጎይ ክንደይ ግዜ ኮይኑ? ብጽድቂ ካብ ዘይትጎይ ክንደይ ኮይኑ? ነቲ ዝኸብደካን ጠብቀካ እናርሓቅካ ክትጎይ እናተገባኣካ፣ መዓት ጽዕነት ተሰኪምካ፣ ሓልዮት ዓለም፣ ሓጢኣት፣ ዝኸብድ ዘበለ እናተሰከምካ፣ ጉያኻ ከም ገለ ተዘናቢልካ ዘሎ። እነግረካ ኣለኹ፣ ክርስትና ካብ ዘፀኣት ክሳዕ ምፅኣት ዝቕጽል እዩ። ካብ ምድሓን ክሳዕ መስቀል እዩ። ድሓር እንታይ ኢሉ ኣብ 17? ኣሕዋቴ፣ ንኣይ ምሰሉ፣ ከምቲ ንሕና ኣርኣያ ዝኾንናኩም፣ ኣብቶም ከምኡ ኢሎም ዝመላለሱ ሰብህሉ። ከምቲ ብዛዕባኦም ብዙሕ ሳዕ ዝበልኩኹም፣ ሕጂ እውን እናበኸኹ እብል ኣለኹ። ብዙሓት ጸላእቲ መስቀል ጎይታ እኮ ተቐቢሎም እዮም። ጸላእቲ መስቀል ኮይኖም ይመላለሱ እዮም። መወዳእትኦም ጥፍኣት። ኣምላኾም ከብዶም እዩ። ክብረቶም ኣብ ነውሮም፣ ሓሳቦም ከ ናይዛ ምድሪ ጥራይ፣ ናይ ላዕሊ ክሓስቡ ዘይክእሉ። ቆሎሴ ሳልሳይ ምዕራፍ ካብ 1 ስጋዕ 4፣ ምስ ክርስቶስ መይትኩም ኢኹም። ስለዚ ነቲ ክርስቶስ ተቐሚጥዎ ዘሎ ኣብ ላዕሊ ዘሎ ድለዩ። ሓሳብኩም ናብ ላዕሊ ይኹን፣ ልብኹም ቀልብኹም ናብ ሰማይ ይኹን ኢልዎም። ንስኻ ግን ኣብ ምድሪ ትመላለስ ዘለኻ፣ ኣብ ምድሪ ዶ ትመላለስ ኣለኺ? ብዋጢጥ ናይዚ ዓለም ልብኻን ቀልብኻን መሊኡ። ስማዕ፣ ክርስትና ካብ ዘፀኣት ክሳዕ ምፅኣት፣ ካብ ምድሓን ክሳዕ መስቀል። ብዙሓት ፈውሲ ተፈዊሶም፣ ብዙሓት ካብ ክርስቶስ ገለ ተቐቢሎም፣ ብዙሓት ዘብዘብ ይብሉ። ግልጽ ኢሉ የሱስ፣ ደድሕረይ ክስዕብ ዝደሊ ዘሎ መስቀሉ ዘይስከም እንተኾይኑ ንዓይ በቃኝ። ስምዖ፣ መጀመርታ ገዛ ሰሪሑ መወድኢ ዘይብሉ ተደኣ ኮይኑ ሓደ በዓል ገዛ፣ ገዛ ምስራሕ ኣይጅምርን ኢልዎ። መወዲኡ ምህላው፣ ገንዘብ እኹል ምህላው ክምርምር ኣለዎ ኢሉ። ሉቃስ 14 ካብ 25 ክሳዕ 33 ኣቢልካ ኣንብቦ። ጨው መቐረቱ እንተኸደ ብምንታይ ይምቅር? ጨው ኔርካ መቐረትካ ኸይዱ ዶ? ላዛኻ ምስ ኣምላኽ ዝነበረካ ጥዑም ነገር። ስማዕ፣ ክርስትና እብላ ኣለኹ፣ ካብ ዘፀኣት ክሳዕ ምፅኣት፣ ካብ ምድሓን ክሳዕ መስቀል እዩ። ብዙሓት ጸላእቲ መስቀል ኮይኖም ይመላለሱ። መወዳእቶም ጥፍኣት እዩ። ኣምላኾም ከብዶም፣ ክብረቶም ኣብ ነውሮም፣ ሓሳቦም ናይ ምድሪ። ንሕና ገና ሃገርና ላዕሊ ኣብ ሰማያት። ካብኣ እውን መድሓኒና ንሱ ጎይታና የሱስ ክርስቶስ ንጽበ ኣለና። ካብ ዘጸኣት ክሳዕ ምጽኣት። ንሱ በቲ ንኹሉ ክመልከሉ ዝከኣሎ ሓይሊ ነቲ ክቡር ስግኡ ምእንቲ ክመስል ነዚ ናይ ውርደት ስጋና ሽዑ ክልውጦ እዩ። ተለዊጥና ከዓ ንሓዋሩ ምስኡ ክንነብር ኢና። ንሰብ ተሰሎንቄ እውን ከምኡ ኢልዎም፣ ምዕራፍ 1 9ን 10ን እንታይ ኢልዎም? ነቲ ህያውን ናይ ሓቂ ኣምላኽን ከተገልግሉ፣ ነቲ ካብ ምዉታት ዘተንስኦ እሞ ካብቲ ዝመጽእ ቁጥዓ ዘድሕነና ወዲ የሱስ ክርስቶስ ከዓ ካብ ሰማይ ክትጽበዩ፣ ካብ ጣዖታት ናብ ኣምላኽ ከመይ ጌርኩም ከም እተመለስኩምን እቲ ናባኻትኩም ምእታውና ከመይ ከም ዝነበረ ብዛዕባና ባዕላቶም ይነግሩ እዮም ኢሉ። ካብ ጣዖታት ወፂኦም፣ ጣዖት ዘምልኹ ዝነበሩ ሰብ ተሰሎንቄ፣ ኣጋንንቲ ዘምልኹ ዝነበሩ፣ ካብኡ እናጊፍዎም ኣምላኽሲ ነቲ ህያው ኣምላኽ ከገልግሉ ንየሱስ ከዓ ካብ ሰማይ ክጽበዩ፣ ካብ ዘጸኣት ክሳዕ ምጽኣት። እግዚኣብሔር ተመስገን ይኹን። ስምዑ፣ ደው ኢልካ ደለኻ፣ ደው ኢልክ ደለኺ፣ ጎያያይ እኮ ቀዳማይ ቆሮንጦስ ምዕራፍ 9 ተመሊስና ኸሪኦ። ቀዳማይ ቆሮንጦስ ምዕራፍ 9 እኮ ጎያያይ ከመይ እዩ? ካብ 24፣ ኣብቲ ስፍራ ቅድድም ዝቀዳደሙ ኸ ኩላቶም ከም ዝጎዩ፣ ተዓስቢ ዓወት ግና ኩሉ ድዩ ዝረኽባ? ሓደ ከም ዝወስዳ ዶ ይትፈልጡን ኢኹም ኢልዎም። ንስኻትኩም ምእንቲ ክትረኽብዋ ከምኡ ጉየዩ። እቲ ዝቃለስከ ተቃላሳይ ናይ ስጋ ቅልስ፣ ናይ ቅልጽም ቅልስ ዝገብር፣ ብኹሉ ነገር መጢኑ ነፍሱ ይገትእ እዩ። ከም ድላይ ኣይኮነን። እዚኣቶም ነቲ ሓላፊ ኣኽሊል ምእንቲ ክቕበሉ እዮም። ንሕና ግና ነቲ ዘይሓልፍ። ስለዚ ኣነ እጎይ ኣለኹ፣ ግናኸ ከምቲ ንዘይፍሉጥ ዝጎይ ኣይኮነን። ኣታ ራእይ ኣለዎ ዶ ትጉያኻ? ራእይካ ደብዚዙ ኣሎ ዶ? ጠፊኡ ዶ ኣሎ እቲ ናይ ሰማይ ነገር? ህልም ኢሉካ? ህልም ዶ ኢሉክ ኣሎ? ጠፊእካ ኣለኻ። ጠፊእክ ኣለኺ። ሓጢኣት ክትገብር ጀሚርካ ማለት እዩ። ብዋኒን ናይዚ ዓለም ተታሒዝካ ኣለኻ ማለት እዩ። ክትሰክር ጀሚርካ ኣለኻ ማለት እዩ። ክትምንዝር ጀሚርካ ኣለኻ ማለት እዩ። ክትሕሱ ጀሚርካ ኣለኻ ማለት እዩ። ሸይም። ስለዚ እጎይ ኣለኹ፣ ግናኸ ከምቲ ንዘይፍሉጥ ዝጎይ ኣይኮነን። እምክት ኣለኹ፣ ከምቲ ንንፋስ ዝወቅዕ ግና ኣይኮንኩን። ንኻልኦት እናሰበኽኩ ንርእሰይ ድርቡይ ምእንቲ ኸይከውን ንስጋይ እስቅዮ እግዝኦ። ከምቲ ናይ ስፖርት ሰብ ርእሱ ዝገትእ፣ ኣነ እውን ክዕወት ተደኣ ኮይነ ብኹሉ ርእሰይ ክገዝእ ኣሎ። ስምዒትካ ኣይትገዝእ፣ ከብድኻ ኣይትገዝእ፣ እግርኻ ኣይትገዝእ፣ ኣእምሮኻ ኣይትገዝእ። እንታይ ትበሃል ስኻ? ሶበር ማይንድ ክህልወካ። ኣምላኽና ጥዑይ ኣእምሮ፣ ኣስተውዓሊ ኣእምሮ እዩ ዝህብ። ኣምላኽና መንፈስ ሓይልን ፍቕርን ቅጽዓትን፣ እታ ቅጽዓት ትብል ጥዑይ ኣእምሮ፣ ሳውንድ ማይንድ። ስምዑ፣ ስማዕ። ብዙሓት እዮም ጎዮም ጉይኦም ካብ መንገዲ ዝወፁ። እምበር እጎይ ኣለኹ ከምቲ ንንፋስ ዝወቅዕ ኣይኮንኩን። እምክት ኣለኹ ከምቲ ንፋስ ዝወቅዕ ኣይኮንኩን። እጎይ ኣለኹ ከምቲ ንዘይፍሉጥ ዝጎይ ኣይኮንኩን። ሓደ ዝጭብጦ ኣለኒ። ኣለካ ዶ? ኣለክ ዶ? መንፈስ ምጽኣት ኣለካ ዶ ተሓወይ? መንፈስ ምጽኣት ኣለክ ዶ? ካብ ዘጸኣት ክሳዕ ምጽኣት። ደቂ እስራኤል እኮ ካብ ግብፂ ወፂኦም እዮም። ብደም ክርስቶስ ልዳውቶም ምስ ለኸዩ ሞት ሰጊርዎም፣ ካብ ሞት ናብ ህይወት ተሳጊሮም፣ ፋሲካ ኮይኑ ብባሕሪ ኤርትራ ከዓ ተሳጊሮም። ራእይ ግን ዘይብሎም። እንታይ ንበልዕ፣ እንታይ ንሰቲ፣ ምስ ከብቲ፣ ምስ ቆልዓ፣ ምስ ናብራ፣ ብሽም የሱስ ኪዳ ርሒቃ ጠምት። ንሰብ ኤፌሶን ኣዒንቲ ልቦኹም ንኹም በሪሁ ተስፋ ጽውዑ እንታይ ምዃኑ ክትፈልጡ ጽልየልኩም ኣለኹ። ዓይንኻ ብሩህ ድዩ? ብሩህ ድዩ ዓይንትኻ ወይስ ደብዛዝ? ብሓጢኣት በዛ ዓለም እዚኣ ተሸፈነ ብነውሪ መጋረጃ ኣብ ዓይንኻ ኣሎ። ይቀረፍ፣ ቀለጥ፣ ኣርሒቃ ክትጥምት። ክልተ ሳዕ ኢዳ ሃሲስዎ እቲ ናይ ማርቆስ ሻምናይ ምዕራፍ ሓደ ዕውር። እንታይ ትርኢ ኣለኻ ኢሉ። ኣእዋም ሰብ መሲሎም ወይ ሰብ ኣእዋም መሲሎም ክንቀሳቐሱ ኣለኹ። ሰብን ኦምን ክትፈሊ ዘይትኽእል ዘለኻ፣ ሓላፍን ዘይሓላፍን። ስማዕ፣ ካልኣይ ምስ ደብዘዞኸ? ሕጂ ነጺረ ይርኢ ኣለኹ፣ ክፈሊ ክኢለ ኣለኹ። ፍለ ምድራዊ ካብ ሰማያዊ፣ ስጋዊ ካብ መንፈሳዊ፣ ነባሪ ካብ ዘይነባሪ፣ ሓላፊ ካብ ዘይሓላፊ ፈሊኻ ርአ፣ ፈሊኻ ርኣይ። ክሳዕ ሽዑ ዓይንትኻ ክበርህ ለምን። እግዚኣብሔር ተመስገነ ይኹን። ኣብ ሓደ ደው ዝብል ኣይኮነን ክርስትና። ኣብ መሃልየ መሃልይ ምዕራፍ 5 ጎተና ሂቦ ርእሰይ ነጥቢ ማይ መሊኡ እሞ ክፈትኒ ኢሉ። ብመን ኮይኑ? ብደገ። ቁሪ ቀሚሻ ኣውፅኤ እግረይ ተሓፂበ ደው ኢላ መንፈሳውነት ኣብቂዓ። ኣቲ ክፈትኒ እባ ኢሉ ኢዱ ብኖኻል ሰደደ፣ ልበይ ድማ ተደፋነቐ። ምእንታ ከተሸንከርክዎ ኣብዚ ክትበፅሒ ድዩ? ኣብዚ ክትውድኢ? ክሳዕ ምጽኣት ኮ ሞይተልኪ። ኢዱ ብኖኻል ሰደደ፣ ልበይ ድማ ተደፋነቐ። ምድፍናቕ ናይ ቀደም ዝተገብረልካ ምዝካር ማለት እዩ። ዘኪርካ ኢኻ ትደፋነቕ። መስቀል ናይ ክርስቶስ ዝረስዑ ክርስትያን መሊኦም። ንዓ ተመለስ። ነዚ ሞተን ክርስቶስ ንምድሪ ይኮንትን። ብዝብላዕ ብዝስተ ብናይ ምድሪ ጨርቂ ወርቂ ዝሰብኩኻ ሓሶት ይምህሩኻ ኣለዉ። ሓሶት ይምህሩኻ ኣለዉ። ጉያና ዘየቋርጽ ቅድድም እዩ። ዕብራውያን ምዕራፍ 12 በቲ ተሓንጺጹልና ዘሎ ናብቲ ክርስቶስ ጀማሪ እምነትናን ደምዳሚኡ እናጠመትና፣ ንክርስቶስ እናጠመትካ ፈተና እንተገጠመካ ውረድ ደይብ እንተሎ ናብኡ እናጠመትካ ትድይብ፣ ከም ገለ ስንከልከል ተበልካ ትሪኦ ትጥምቶ፣ ትጥምቶ፣ ንሓዋሩ ትጥምቶ። ኣበይ ኣሎ ክርስቶስ? ኣብ ቅድሚ ዓይንኻ ተሰቒሉ ዘሎ። ንሰብ ገላትያ ዝጋረዶም ገሪዶም ኻ ኸይሉ። ሰማዕ፣ ገላትያ ምዕራፍ 3 ክርስቶስ ኣብ ቅድሚ ዓይንኹም ከም ስቑል ተሰጢሑ ነይሩ። ንሓቂ ከይትእዘዝዋ ደኣ መን እዩ ጋሪድኩም? መን እዩ ዓዚሙኩም? መን እዩ መንጎ ኣትዩ? ሰሚዕካ ዶ ተሓወይ? ሰሚዕካ ዶ ተሓፍተይ? እምበር ኣብ መሃልየ መሃልይ 5ይ ምዕራፍ ካብ 1 ክሳዕ 6ይ ምዕራፍ ቁፅሪ 12 ደልያ ደልያ ስኢናቶ። ኣንቲ ስምዒ ዝፈታዊኺ ከመይ ዝበለ እዩ ምስ በለተን፣ እቲ ኩሉ ጽቡቕ ዝገበረላ ክዝክር ምስ ጀመረት ረኺባቶ። ብመንፈስ ቅዱስ ተሓዲሳ ምስ ተሓደሰት ፈታውየይ እዚ ኢላተን። ረኺበዮ፣ ተጋግየ ነይረ፣ ልበይ ምስ ተደፋነቐ ተሲእ ከፊተዮ፣ ደልየ ስኢነዮ እኳ እንተኾንኩ ድልይ ውዒለ ረኺበዮ። እቲ ተገብረለይ ሰናይ እናዘከርኩ ናብ ጎይታ ተመሊሰ ኢላቶ። መዝሙር ዳዊት 103 ካብ 1 ስጋዕ 5 እታ ወላ ስጋዕ 6 ወይ 7 ኣንብቡ። ነፍሰይ ንእግዚኣብሔር ባርኺ፣ ተገብረልኪ ሰናይ ኣይትረስዒ። ንሱ ንኹሉ ኣበሳኺ ዝሓድገልኪ ሓደ፣ ንኹሉ ሕማምኪ ዝፍውስ ክልተ፣ ንህይወትኪ ካብ ናይ ዘለኣለም ጥፍኣት እተበጀዋ ሰለስተ፣ ብሳልን ምሕረትን ዝኽልለኪ ኣርባዕተ፣ ንድልየትኪ ብጽቡቕ ነገር ዘጽግብ ሓሙሽተ፣ ንእስነትኪ ከም ንስሪ ዝሕድስ ሽዱሽተ፣ ኣብ ግዜ ጥቕዓትኪ ፍትሒ ዘውፅኣልኪ። ነዚ ትርስዕዮ? ኣብ ውሽጠይ ዘሎ ብውሽጥኻ ብመንፈስካ ብነፍስኻ፣ ቅድም ነፍስኻ፣ ነፍሰይ ኢሉ፣ ነፍሰይ ንእግዚኣብሔር ባርኽ ኢሉ። ድሓርከ ኣብ ውሽጠይ ዘሎ መንፈስካ ብነፍስኻ ንኣምላኽ እናዕበኻ ዝገበረልካ እናዘከርካ፣ እናዘከርኪ ብመንፈስካ ይተስእ፣ ተስኢ፣ ተስእ። እግዚኣብሔር ተመስገን ይኹን። መብዛሕትኡ ራእይ ዘይብሉ ሰብ ግን ስዲ ይኸይድ። ኣብ መጽሓፍ ምሳሌ 29 ካብ 15 ክሳብ 18፣ ብፍላይ 25፣ 15 እንደገና 18፣ መጽሓፍ ምሳሌ 29 እንታይ ይብል? እንታይ ይብል ኣሕዋተይ? ረኣይዎ እስከ፣ ረኣዮ እስከ ትብል እቲ ሓፍተይ። ተተሳእኪ፣ እንተ ተሳእካታ ካብዚ ጥፉእ፣ ካብዚ ሓሶት ሰበኽቲ ዝበዝሕሉ ዘመን ከም ገለ ተተሳእካ፣ ተተሳእኪ። ኣብ 29:15 ድሓር 18 ከምዚ ይብል። 15። ሸቦጥን ተግሳጽን ጥበብ ይህብ፣ ስዲ ዝኸደ ውሉድ ግና ንወላዲት የሕፍራ። ስዲ ስዲ ዲኻ ትኸይድ ዘለኻ? ንኣምላኽ ተሕፍሮ ኣለኻ ዶ ተሕፍሪ ኣለኺ? ምስ 18 ራእይ ዘይብሉ እንተኾነ ህዝቢ ስዲ ይኸይድ። ኣብ ቅድሚኻ ትሪኦ ዘይብልካ እንድሕር ኮንካ ናይ ዕለት ናብራ ጥራይ ኣተኹ ወፃኹ ሩቲን ላይፍ በላዕኩ ደቀስኩ። ሓደ እንዲ ሓቲተዮ ካበይ መፂኻ ኢለዮ። ከም ኩሉ ሰበይ መፅየ። ገሊኦም ካብ ኣቤማ መፂና ብሉና። ሕራይ ካብ ኣቤማስ መፂኻ ስለምንታይ ካብ መፂኻ? ድዒ ይበልዕ ይሰቲ፣ ከም ኩሉ ሰብ ይሰርሕ፣ ይኣቱ ይወፅእ። ሞድሓር ግን ኣበይ ክትከይድ ኢኻ? ከም ኩሉ ሰበይ ይመውት። ጥፉእ ኣታ እንስሳ። ንዓ ክዛረበክ ኣለኹ። ናብራ ዓለም ትነብር ትኾንካ ራእይ የብልካን። ራእይ ሰማያዊ ራእይ። ራእይ ዘይልቦ እንተኾነ ህዝቢ ስድ ይኸይድ። ብሕጊ ተመሪሑ ህይወቱ ሰሪዑ ዝኸይድ ሰብከ ብፁዕ እዩ። ኣታ ሓወይ፣ ኣታ ሓብተይ፣ ኣስተውዕል። ጎይኦም ዘይወድኡ ደቂ እስራኤል፣ በዓል ይሁዳ ኣስቆሮታዊ፣ በዓል ዴማስ። ይሁዳ ኣስቆሮታዊ ሃዋርያ ተሓርዩ ገንዘብ ፈትዩ ካብቲ ቁርባበሻ ናይ ገንዘብ ማሕፉዳ ካብኡ እናለዓለ ህይወቱ ጥፊእዋ። ዴማስ ነዚ ዓለም ፈትዋ ናብ ተሰሎንቄ ከይዱ። ራእይ ዘይብሉ ህዝቢ ስዲ እዩ ዝኸይድ። ራእይ ዝሕሉኸ ብፁዕ እዩ። ብኣእምሮ ስዲ ትኹን፣ ብኣእምሮ ስዲ ትኹን። ፍቓድካ ንዝኾነ ይትሃብ፣ ብስምዒት ኣይትመራሕ። ብግዜ ስዲ ትኹን፣ ብዕዮ ብስራሕ ብኣገልግሎት ስዲ ትኹን። ሓንሳእ ምስ ሓዝካዮ ክሳዕ መወዳእታ ወዳእ። ብገንዘብ ስዲ ትኽዲ ኣይትኽዲ፣ ብዕድጊ ዝኾነ ዊንዶው ሾፒንግ ገንዘብካ ስዲ ኣይኽድ፣ ብስድነትካ ኣይኽድ። ኣብ ከብድኻ ኣብ መስተ ኣብ ብልዒ ስዲ ትኽድ፣ ኣብ ኣካይዳኻ ብኩሉ ነገርካ ስዲ ትኽድ፣ ስዲ ትኽድ። እግዚኣብሔር ተመስገነ ይኹን። እምበኣር በዚ ቃል እዚ ተማዓዱ፣ በዚ ቃል እዚ ተማዓድ። መንፈሳውነት ካብ ዘፀኣት ክሳዕ ምፅኣት፣ ካብ ምድሓን ክሳዕ መስቀል ምዃኑ ተዛሪበ ኣለኹ። እግዚኣብሔር ይባርኩም። እምበኣር እቶም ዝሕመኩም ሕጂ ኣሚንኩም ዓይንኹም ሰማ ኣቢልኩም ኢየሱስ ኩሉ ትኽእል ጎይታይ ኣብ መስቀል ተሰቒልካለይ፣ መርገመይ ሕማመይ ወሲድካዮ፣ ኣበሳይ ተሰኪምካዮ፣ ይኣምነካ ኣለኹ በልዎ። ጎይታይን ኣምላኸይን እዞም ሕጂ ኣሚኖም ንስኻ ትገብር ኢኻ፣ ትኽእል ኢኻ፣ ኣብ ስምካ ሓይሊ ኣሎ። ሕጂ ኣእዳወይ ኣብ ዘንበርክዎ ሕማመይ፣ ሓይሊ ሕማም፣ ሓይሊ መርገም፣ ሓይሊ ኣጋንንቲ ኣብ ቅድሚ ሓይሊ ስም የሱስ ዋጋ የብሎምን ኢሉ ዝኣምን ብሽም የሱስ ሕማምካ ይቦንቆስ። ሓይሊ ሕማምኪ በየሱስ ይቦንቆስ። ሓይሊ መርገምካ በየሱስ ይሰበር። ሓይሊ ኣጋንንቲ በየሱስ ይልቀቕ። ጸልማት በየሱስ ይገፈፍ። መርገም በየሱስ ይገፈፍ። ኣእዳውኩም ኣብ ዘንበርኩሞ በየሱስ ቃንዛ ዘበለ፣ ሕማም ዘበለ፣ ርኹስ ዘበለ፣ ሕበጥ ዘበለ፣ ዝዓብስ ዘበለ፣ ዝኽልክል ዘበለ በየሱስ ተጸረግ፣ በየሱስ ኪድ። ልቐቃ ንሓብተይ፣ ልቐቆ ንሓወይ፣ ልቐቃ ነደይ፣ ልቐቆ ነቦይ፣ በየሱስ ውፃእ ኪድ ብሽም የሱስ ክርስቶስ። ኣሜን። ኢየሱስ፣ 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 ኢየሱስ። ኢየሱስ፣ ኢየሱስ፣ ኢየሱስ።